ሄሎ፣ ከመይ ሓዲርኩም? ከመይ ሓዲርኩም? ናብ ቤት እግዚኣብሔር እንታይ ክትገብሩ መጺኹም? ክንሕጎስ እስከ በሉ። ናብ ቤት እግዚኣብሔር እንታይ ክትገብሩ መጺኹም? ክንሕጎስ። እወ፣ ክብሪ ንኣምላኽ ይኹን። መንፈስ ቅዱስ እንታይ ስርሑ መስለኩም? ናይ መንፈስ ቅዱስ ስራሕ ምኽሳስ ኣይኮነን። ኣይከስስን እዩ፣ መንፈስ ቅዱስ ኣይከስስን እዩ። መንፈስ ቅዱስ ግን ይወቅስ። መንፈስ ቅዱስ ግን ይነቅፍ። ሕጂ ይነቕፈካን ይወቕሰካን ማለት ይኸስሰካ ማለት ኣይኮነን። ኣሜን ዶ? ስለዚ እዛ መዓልቲ እዚኣ መዓልቲ ናይ እግዚኣብሔር ስለ ዝኾነት ክብሪ ንእግዚኣብሔር ኣቦና ይኹን። ኣሜን። ናይ እግዚኣብሔር ኣቦና ልቦና እንድሕር ተሓጒሱ ንዓና ዘይህበሉ ምኽንያት ዋላ ሓንቲ የለን። ምኽንያቱ ንሱ ካባና እንታይ ይጽበ ምስለኩም? ቅድሚ ምስራት ዓለም ንዓና ክፈጥረና ኢሉ ክሓስብ ከሎ ካባና ደልዩ ክረኽቦ ዘለዎ ነገር ኣብ ውሽጥና ኣቐሚጡ ስለ ዘሎ ጥራይ እዩ። ንዕኡ ክረኽቦ ከሎ ግን እግዚኣብሔር ዘይሕጎሰሉ ምኽንያት የብሉን ማለት እዩ። ክብሪ ንእግዚኣብሔር ኣቦና ይኹን። ኣንቱም ካብ ሰማያዊ ጽዋዓ ግደ ዘለኩም ኣሕዋተይ፣ ከምቲ ሙሴ ኣብ ኩላ ቤቱ እሙን ዝነበረ፣ ናብቲ ነቲ ዝሾሞ እሙን የሱስ ሃዋርያን ሊቀ ካህናትን ከነቕልብ ይግብኣና እዩ ኢሉ ኣብ ዕብራውያን ምዕራፍ 3 ቁጽሪ 1። ካብኣ ጀሚርና ተበጊስና ካብዚኣ ክንቅጽል ኢና። እግዚኣብሔር ንዓና እንታይ እዩ? ወይ ከዓ ቤት ኣምላኽ ንዓና እንታይ እያ? ቤት ሕክምና፣ ቤት መግቢ፣ ቤት ጽንዓት፣ ቤት ስልጠና፣ ቤት ኣቀላጣፊት። ነቲ ናይ ጎይታና የሱስ ክርስቶስ ምምጻእ እናኣቀላጠፍኩሞ እዩ ትብል። ነዳናጉዮ ግን ንሕና ኢና። ምክንያቱ ጉዳይ ኣለና ኣብዚ ምድሪ እዚ። ጉዳይና እንታይ እዩ ይመስለኩም? ጉዳይና ናብራና እዩ። ገሌና ገዛና ንሰርሕ ኢና። ገሌና ድማ ካልእና ነገርና ትካል ክንገብር ኢና። ገሌና ድማ ክንምርዖ ኢና። ገሌና ድማ ዘድለየና ነገር ክንገብር ኢና። እሞ ሓንሳእ የሱስ ጽናሕ ኢልና ነጻንሖ ንሕና ኢና። ምእንቲ ናትካ ጥቕሚ ክትብልሲ ነቲ ነዛ ኩላ ምድሪ ንምፍዋስ፣ ንምሕዋይ፣ ንምጥዓይ ተቐራሪቡ ዘሎ ጠጠው ከተብሎ ኣታ ቁሩብ ኣይትሓፍርን? ይትረፍካ፣ ይትረፍ እሞ ንሱ ካብቲ ሕጂ ንስኻ ንዕኡ ትመርጾ ዘለኻ ዝዓበየ ዝበለጸን ስለ ዝኾነ እዚ ክትፈልጥን ክትርዳእን ክትክእል ኣለካ። ናይ ጎይታ የሱስ ክርስቶስ ምምጻእ ከተቀላጥፎ ኣለካ። ከምተን ሓሙሽተ ዘይተን ውልዕልዕ ኣቢለን ተኋሓሒለን ገጸን ከም ጸሓይ ጽድቂ ኮይኑ እናኣንጸባረቓ ኣብ ቅድሚ ጎይታ ዝቐርባ ዘለዋ ነፍሳት ንጎይታ የሱስ ክርስቶስ ሃረር ዝብልኦ ዘለዋ እዚኣተንሲ እንታይ እየን ኣብዚ ምድሪ እዚ ከፊለን? እንታይ እየን ንእግዚኣብሔር ሂበንኦ? እንታይ መስዋእቲ ከፊለን እየን ኢልና እንድሕር ሓቲትና፣ እዚአን ብመከራን ብጸበባን እየን ተኳሒለን። ብክሬም ኣይኮነን። በዚ እንታይ ኢኹም ትብሉ? I don't know፣ ቅብኣት ኣሎ ዝልከ። ብኸምኡ ኣይኮነን ዕምባባ መሲለን። እዚአን ብምንታይ? ብመከራ። መከራ ዶ የቕይሕ እዩ? እወ፣ ኣብዛ ዴርቲ ዝኾነት ዓለም ኣየቕይሓካን እዩ። ኣብታ መለኮታዊት ዓለም ግን ንሱ እዩ ከም ጸሓይ ጽድቂ ገይሩ ውልዕልዕ ደብለካ። ኣሜን ዶ? ሕጂ መጀመርያ ኣብ ውሽጥና ክልተ ዓይነት መዝገብ እዮም ዘለዉ። እቲ ቀዳማይ መዝገብ ካብ ኣዳም ተሸኪምናዮ ዝመጸና እዩ። ፈቲኹም ኣይፈቲኹም፣ ተቐቢልኩም ኣይተቐቢልኩም ኣብቲ ውሽጥኩም ኮፍ ኢሉ ኣሎ። ዋላ እንተደለኹም እሞ ክሰጎ ተደለኹም ከማን ኣይስጎገልኩምን እዩ። እዚ ሰባሪኡ ጥራይ እዩ ዝሰብሮ። ነዚ ዝሰብር መን እዩ? ቃል እግዚኣብሔር ጥራይ እዩ ዝሰብሮ። መዝገብ ጽድቂ ናይ እግዚኣብሔር እዩ ዝሰብሮ። ንመዝገብ ዓመጻ ሰባሪኡ መዝገብ ጽድቂ ጥራይ እዩ። ዓርኪ ሰባር ነቓዕ እንድዩ። ሕጂ እቲ ተሰብረ ድማ ነቓዕ ምዃኑ ኣይተርፎምን ድዩ? ንሱ ውዒሉ ሓዲሩ ሓንከስከስ እናበለ መጺኡሲ ነቲ ብመዝገብ ጽድቂ ዘሎ ኣብቲ ውሽጥናስ ንዕኡሲ ክበኣሶን ክቃለሶን ኢሉ ይመጽእ። እዚ ዘገብሮ ዘሎ ምኽንያት ድማ ንሕና ደይጸዋዕናዮ፣ ንሕና ደይዓደምናዮ፣ ንሕና ንዓ ደይበልናዮ፣ ባዕሉ ኣብቲ ኣካላትና ዝሰልጠነ እዩ። ምኽንያቱ ኣዳም መጀመርያ እግዚኣብሔር ክፈጥሮ ከሎ ኣብ ዘፍጥረት ምዕራፍ 1 ቁጽሪ 26 ከም መልክዕና እስኪ ንሰብ ንግበር ኢሉ። ከም መልክዑ ድማ እግዚኣብሔር ንሰብ ምስ ፈጠሮ፣ ነቲ ሰብ ግን ጽቡቕ ገይሩ ይፈጢርዎ። ጽቡቕ ገይሩ ብምፍጣሩ እግዚኣብሔር ኣይተጣዕሰን። ግርማ ዘለዎ ሰብ ገይሩ፣ ቅርጺ ዘለዎ፣ መልክዕ ዘለዎ፣ መልክዕ ክብሪ እግዚኣብሔር ዝተሸከመ ገይሩ ፈጢርዎ። ካብዚ ሰብ እዚ እግዚኣብሔር እንታይ ክጽበ ኢሉ እዩ ፈተና ኣቐሚጡሉ? ወይ ካልእ ዝደለዮ ነገር ኣሎ ኮይኑ ድዩ? ኣይኮነን። እግዚኣብሔር ንኣዳም ከምዚ ምስ ኣንበረሉ፣ ብንጽህና ምስ ፈጠሮ፣ ካልእ ንጽህና ከይተጸበየ፣ እንተኾነ ግና ብጽድቂ እተመስከረሉ ሰብ ኮይኑ ክወጽእ፣ ብጽድቂ እተራእየሉ፣ ብጽድቂ ድማ ግርማ ዝዓሰሎ ሰብ ኮይኑ ክሪኦ ደልዩ። ብጽድቂ እተመስከረሉ ሰብ ክኸውን ደልይዎ፣ ግና ኣይከኣለን። ተረኹምሹ ተሪፉ። ሕጂ መዝገብ ዓመጻ ሒዙ መጺኡ። ነቲ መዝገብ ዓመጻ ናባና ከመሓላልፎ ከሎ ብኢንፊዥን ገይሩ ድዩ ኣመሓላሊፉልና? ኣይኮነን። እቲ ደም ካብቲ ደሙ ስለ ዝወሰድና፣ እቲ መዝገብ ናቱ ተቐበልትን ናቱ ወይ ተጠቀምቲ ወይ ተረባሕቲ ወይ ተጎዳእቲ ኮይንና ተሪፍና ኣለና ማለት እዩ። ነዚ መዝገብ እዚ፣ ነዚ መዝገብ ዓመጻ እዚ ኣዳም ክወስዶ ከሎ ብውሽጡ ሓደ ድፍኢት ክገብረሉ ዝኽእል፣ ከምዚ ሕጂ ምስ ጠመኻ፣ ምስ ክንበልዕ እንከለና ጠሚና ዲና ንበልዕ? ተገዲድና ኣይኮነን? ንጥሜት መን ኣምጺዎ? ባዕሉ እዩ መጺኡ። ነቲ ባዕሉ ዝመጸ ግን ንሕና ብዘበልና ቢልና ንዑ ንፍውሰሉ መገዲ ክንፈጥር ክንክእል ኣለና። ኣዳም ግን ኣብቲ ውሽጡ እዚ ኣይትግበር ምስ በሎ፣ ዝኾነ ሓይሊ መጺኡ ድፍኢት ብውሽጡ ኣይገበረሉን። በዓል ብገዛእ ርእሱ ጠልቀፍቀፍ ክብል እዩ ነቲ ኦም በሊዕዎ። ናቱ ጠልቀፍቀፍ ምባል ንዓና ኣብ ሓደጋ ኣትዩና። ዓመታትና ኩሉ ሓደጋ፣ ዘመንና ኩሉ ሓደጋ፣ ደይንፈልጦ ውግእ፣ ኲናት፣ ህውከት፣ ዕግርግር፣ ናዕቢ፣ ጥሜት፣ ስእነት፣ ድኽነት፣ ውርደት፣ ሕስራን ኣብዛ ምድሪ እዚኣ ኣብቲ መዝገብና ኮፍ ኢሉ ብኡ ክንሓልፍ ንግደድ ማለት እዩ። ጎይታ የሱስ ክርስቶስ ሞይቱ ተንሲኡ ናቱ መዝገብ ክበና ከሎ እንታይ ዓይነት መዝገብ ሂብና? መዝገብ ጽድቂ። ነቲ መዝገብ ዓመጻስ መዝገብ ጽድቂ መጺኣ ትሰብሮ፣ ስልጣን ዘለዎ፣ ዓቕሚ ዘለዎ መጺኡ ንዓና ብናይ መዝገብ ጽድቂ ገይሩ ኣብዛ ምድሪ እዚኣ ክርእየና ፈትዩን ፈቒዱን። ከምቲ ካብ ኣዳም ሓደ ብጽድቂ ተመስከረሉ ሰብ ክኸውን ድሕሪ ደልይዎ፣ ንነፍሲ ወከፍና እውን ሓደ ብጽድቂ ተመስከረልና ሰባት ክንከውን እግዚኣብሔር ይደልየና ኣለዎ ማለት እዩ። ኣብዛ ምድሪ እዚኣ ክንመላለስ እንከለና፣ ብጸጋ ብጎይታ እናተመላለስና ከለና፣ ፍልጠት ሓቂ ምስ ረኣና ፈቲና ዓመጻ እንተገበርና፣ ዘሰክሕ ምጽባይ ፍርድን ንተጻረርቲ ኸኣ እትበልዕ ቅንዕ ሓውን ክኸውን እዩ እምበር፣ ድሕሪ ደጊምሲ ኢሉ ምእንቲ ሓጢኣት ክስዋእ ዝኽእል ነገር የለን። ኣብ ኦሪት፣ ኣብ ናይ ሙሴ ዘመን፣ ብኣፍ ክልተ ወይ ሰለስተ ምስክር ሓደ ዓመፅ እንተ ደኣ ገይሩ ብዳርባ እምኒ ዝመውት ካብ ኮነ፣ ነቲ ብደም ኪዳን ናይ ጎይታ የሱስ ክርስቶስ እንሆ ተኸሊሉን ተቋጺሩን እናሃለወ ከሎ፣ ዓመፃ ንዝገበረ ደኣ ክንደይ መሰክሕ ዝኾነ ፍርዲ ዘይጽበዮ ይመስለኩም ይብል። እዚ ቃል እዚ ይብል። ኣብ ማእከልና ሓደ ነገር ክነግስ ክኽእል ኣለዎ። እቲ ዝነግስ መዝገብ ጽድቂ እግዚኣብሔር ጥራይ እዩ። መዝገብ ዓመፃ ኣብ ገዛእ ህይወትና ክስልጥን ኣይንፈቅድን ኢና። ኣብ ማእከልኩም ሃልሃል ትብል ፍቕሪ ትሃልኹም። ፍቕርሲ ብዝሒ ዓመፃን ብዝሒ ሓጢኣትን ትኸድን እያ እሞ፣ ኣብ ውሽጥና ንሕና ብዘይተረዳእናዮ መሪር ሱል በቂሉ ከየጨንቐኩም ተጠንቀቑ ይብለና። ንሕና ክብሪ እግዚኣብሔር ክንገልጽ ኣብዚ ምድሪ እዚ እተገለጽና ሰባት ኢና። ቃል ኣምላኽ ክንነግር፣ ቃል ኣምላኽ ብኣፍካ ተዛሪብካ ጥራይ ኣይኮነን፣ ዋላ ህይወትካ እናተዛረበ እዩ ዝኸይድ። ከምኡ ድዩ ሓቀይ? ከምኡ ድዩ? ህይወትካ እናተዛረበ እዩ። ህይወትካ ቃል ኣምላኽ ይዛረብ። ቃላትካ ቃል እግዚኣብሔር ይዛረብ። ናብራኻ ቃል እግዚኣብሔር ይዛረብ። ብዘሐጉስ መገዲ ኣብዛ ምድሪ እዚኣ ክንከይድ ኢና፣ ክንነብር ኢና እንተ ተረዲእና፣ ካብኡ ብዝበለጸ እውን ክንከውን ንኽእል ኢና። ምኽንያቱ እግዚኣብሔር ንዓና ዘዳለዎ ጸጋ ማእለያ የብሉን፣ ቁጽሪ የብሉን፣ ስፍሪ የብሉን፣ መዐቀንያ የብሉን፣ መመጠንያ የብሉን። ሓይሉን ስልጣኑን ክህበና ኸኣ እግዚኣብሔር ተዳልዩ ኣሎ። እንተኾነ ግን ንሕና ከመይ ኮይንና ኢና ንመላለስ ዘለና? ከመዮ ኣቱም ቅዱሳን ኣሕዋተይ ምስ በለ፣ ኣብ መላእ ቤት እግዚኣብሔር ሲ እሙን ኮይኑ ተረኺቡ መን እዩ? ሙሴ። ሙሴ ሲ ኣብ ዘመኑ ሕገኛ እዩ ነይሩ፣ ብሕጋዊ እዩ ዝኸይድ ነይሩ። ናይ ሕጊ ዓቕምን ናይ ጸጋ ዓቕምን በበይኖም እዮም። ሕጂ ንሕና ነቲ ሕጊ ስለ ዘይንኽእሎ ጸጋ ተዋሂቡና። እቲ ጸጋ ነቲ ዘይንኽእሎ ባህሪ ንዕኡ እንታይ መግበሪ? መስበሪ። ሕራይ እንድሕሪ እቲ መዝገብ ዓመፃ ተሰይሩ፣ መዝገብ ጽድቂ ኣብ ገዛ ህይወትና ክምዕብል ክስልጥን ይኽእል እዩ። ኣሜን ዶ? እንታይ ዳ ኮንኩም ዳ ተጸቒጥኩም? ኣይኮነን ድዩ? ከምኡ ዶ ኣይኮነን እዚ መልእኽቲ? ከምኡ ኣይኮነን? ከምኡ እዩ። ንሕና ሕጂ ናይ ጸጋ ተጠቀምቲ ክንከውን እግዚኣብሔር ካብ መጀመርያ ዝጸውዓና ሰባት ኢና። ንሕና መባእስና መቓልስትና ደም ስጋን ኣይኮነን። መን እዩ መባእስና? መን እዩ መቓልስትና? ኣጋንንትን ሰይጣናትን እዮም። ግና ሓደ ሰብሲ፣ ሓደ መዓልትስ ሓደ ስብከት ክሰብኽ ከሎ ብዚ ቦታ ዝሰሚዐዮ። ስብከት እንተኢሉ ንኣጋንንትሲ ኣብ መዓሙቕሲ ኣይትደርብይዎም፣ እዚ ጽሑፍሲ ካበይ ከም ዝረኸብዎ ኣነ ኣይፈልጥን እየ ኢልና። እንድሕሪ መጽሓፍ ቅዱስ ዘየንበብካ ደኣ ክትፈልጥ ኣይትኽእልን ኢኻ። ኣነ ግን ኣብ መጽሓፍ ቅዱስ ረኺበዮ። ኣብ ኢሳያስ ክንከይድ ኢና፣ ምዕራፍ 14 ቁጽሪ፣ ኦኬ? ኢሳያስ ምዕራፍ 14 ጥቕሲ 12 ካብ 15። ሕራይ ፓስተር ኣኽሊሉ ኣንብበልና። ኣንብቦ። ኣይፋልካን፣ ናብ ሲኦል ናብቲ መዓሙቕ ጉድጓድ ደኣ ክትድርበ ኢኻ። 15። ኣይፋልካን፣ ናብ ሲኦል ናብቲ መዓሙቕ ጉድጓድ ደኣ ክትድርበ ኢኻ። ቀጽል። እታ ንዓና ተድልየና ዘላ ኣብ መዓሙቕ ክንድርብየካ ኢና፣ ናብ መዓሙቕ ክትኣቱ ኢኻ ዝብል ጽሑፍሲ ካበይ ከም ዘምጽኦ ኣነ ኣይፈልጥን እየ ኢልና። ንሕና ግን ካብ መጽሓፍ ቅዱስ ኢና ኣምጺናዮ። ንሰይጣን ዋላ ኣብ መዓሙቕ ክትኣቱ ኢኻ ዝብል ጽሑፍ ዋላ ኣነ ብናተይ ሸነኽ ገሃነም ክኣቱ ከማን ኣየናሕስየሉ። ገሊኦም ግን ንሰይጣንሲ የናሕስየሉ። ኣብ ሓደ ስፍራ፣ ኣብ ሓደ ጉባኤስ በኢየሱስ ክርስቶስ ውፃእ እንተበልዎሲ ኣይወፅእን እየ፣ እንተኾንካ ዝድንግፁለይ ሰባት ኣለዉ። ኣብዚ መድረክ እዚ ዝድንግፅሉ፣ ንሰይጣን ዘርሕርሕሉ፣ ንሰይጣን ከተራሕርሓሉ። ምናልባት እዞም ከምዚኦም ዝኣመሰሉ ሰባት ውዕል ምስ ሰይጣን ተኣታትዮም ከይኮኑ፣ ንብረት ተለዋዊጦም ከይኮኑ እሞ ንብረቶም ከይዘርፉ ፈሪሖም ከይኮኑ እዞም ሰባት እዚኣቶም እምበር፣ ንሰይጣን ክድንግፀሉ ዝኽእል ኣብ ገጽ ምድሪ ዘሎ ሰብ ዘሎ ዝመስለኒ ኣነ ኣይመስለኒ። ክንድንግፀሉ ዲና? ክንሰብሮ እምበር ኣብ መዓሙቕ ከይና ቃል ኣምላኽ ካ ይኹም ኢሉ፣ ንሕና ኣይኮናን ከምኡ ኢልና። እቶም ከምኡ ካበይ ከም ዘምፅኡ ከይድካ ኣንብቦ መጽሓፍ ቅዱስካ። ንሕና መጽሓፍ ቅዱስ ከምዚ ክብል ከሎ ኢና ሰሚዕናዮ። ኣይፋልካን ኣንታ ልዑል፣ ብልዕልና ልዕልናይ፣ ምስ ብዙሓት ከዋኽብቲ መላእኽቲ ኣብ ላዕሊ ዙፋነይ ክቐምጥ እየ ምስ ልዑል እየ ዝበልካ ኣብ ጉድጓድ መዓሙቕ ክትድርበ ኢኻ ኢልና ክንግስጾን ክንገንሖን ይግባኣና። ምኽንያቱ ንሱ ንዓና ኩለ ግዜ ዓንቃፊና፣ መጓሳቆሊና፣ ህውከትን ዕግርግርን ኣብ ማእከል ቤትና ይፈጥር። ኣብ መንጎ ሰብኣይን ሰበይትን ህውከት ይፈጥር። ኣብ ማእከል ቤተ ክርስቲያን ህውከት ይፈጥር። ኣብ ማእከል ኣገልገልቲ ዓየይቲ ህውከት ይፈጥር። እዚ ካበይ መጺኡ? ባእስናን ቃልስናን ምስ ደምን ስጋን ኣይኮነን። ምስ መን እዩ? ምስዞም ርኹሳት መናፍስቲ። ወንበር ከዓ ሒዞም፣ ዙፋን ከዓ ሒዞም፣ መን ከይህብዎም? ምኽንያቱ ናትና ስንፍና፣ ናይ ቤተ ክርስቲያን ስንፍና እምበር፣ ጎይታ የሱስ ክርስቶስ ኢልዎ ንኣጋን ሰይጣን ከም በርቂ ካብ ሰማይ ናብ ምድሪ ክወድቕ ከሎ ርኢኽዎ ኢሉ። ክብሪ ንኣምላኽ ይኹን። ስለዚ ንኣጋን ሰይጣናትን ምስባር ጥራይ እዩ። ምስኦም ተቐባጢርካ ኣይንበርን እዩ። ምስኦም ተመሳሲልካ ኣይንበርን እዩ። ሕደገኒ ሎም መዓልቲ፣ ጽቡቕቲ መዓልቲ ከምዕል ኢልካዮ፣ ምናልባት ነታ መዓልቲ እቲኣ ጽቡቕ ክሕልፈካ ክኢሉ እንተኾይኑ፣ ገለ ዝሓሰበልካ ነገር ኣልዩካ እንተኾይኑ እምበር፣ ንጥዕና ከም ዘይኮነ ክትፈልጥ ኣለካ። ምኽንያቱ ካብ ሰይጣን ጽቡቕ ነገር ዝመጽእ የለን። ገለ ነገር ሓሲቡ ኣሎ ማለት እዩ። ክብሪ ንእግዚኣብሔር ኣቦና ይኹን። ኣንቱም ጀጋኑ፣ ናይ እግዚኣብሔር ቅብኣት እዩ ዝገብሮ እምበር ንስኻትኩም ኣይኮንኩምን። ከመይ እየ ዘልክዎ፣ ስልጣን ናይ መንፈስ ቅዱስ እዩ። ኣብ ገገዛኹም ከለኹም ብታሕጓስ፣ ብተድላ፣ ብእልልታ፣ ጭድድ ፍንጭሕ ኢልኩም፣ ደስ ኢልኩም ክትውዕሉ ክትሓድሩ፣ ድሓር ድማ ሰንበት ሰንበት ምስ ኮነ ንእግዚኣብሔር ኣምላኽኩም ከተምልኹ ከለኹም ክንደይ ሓጎስን ክንደይ ደስታን ደይስምዓኩም። ኣብ ቤት እግዚኣብሔር እንታይ ኣሎ? ሕክምና ኣሎ። ኣብ ቤት እግዚኣብሔር እንታይ ኣሎ? መግቢ ኣሎ። ኣብ ቤት እግዚኣብሔር ስልጠና ኣሎ። ኣብዚ ሕጂ ኳሊፋይድ እንኾነሉ እዋን ሰዓት እዩ። ዕጥቂ ንዕጠቐሉ እዩ። ከም ነፀላ ንዘፈሉ፣ ከም ዕጥቂ ተዓጢቕና፣ ከም ስረ ተዓጢቕና፣ ከም ጫማ ጫሚትና፣ ኣብዛ ምድሪ እዚኣ ተመላሊስና ክብሪ እግዚኣብሔር እንገልጽ ሰባት ንሕና ኢና። ካልእ የለን። ስለዚ ልብና ካብ ክፉእ ሕልና ተነጺጉ ብጽሩይ ማይ ቃል እግዚኣብሔር ተሓጺብና ሙሉእ እተረዳእናያ እምነት ክንነብር እግዚኣብሔር ጸዊዕና። ካብ ክፉእ ሕልና ክንወጽእ ኣለና። ክፉእ ሕልና እንታይ እዩ ትገብር? የባላሽው። ልዕሊ ሕልና ዝኸውን ሕጊ የለን። ሕልና እንተተባላሹ ከዓ እንታይ ይገብር እግዚኣብሔር? ሕጊ ይጥቀም። ሕጊ እንተተሰይሩ ከዓ ጸጋ ይጥቀም። ሕጂ ብጸጋ ምንባር ማለት ነቲ ዘይከኣልናዮ ክንክእሎ፣ ነቲ ዘይበጻሕናዮ ክንበጽሖ፣ ነቲ ብቓል ምግላጽ ዝሰኣንናዮ ብቓል ገሊጽና ንብዙሓት መጠቀምያ ክንከውን፣ ነቶም ብዙሓት ኣብ መከራን ኣብ ጸበባን ዘለዉ ጸዊዕና፣ ኣብ ቤት እግዚኣብሔር ኣምጺእና፣ ሓኪምና፣ ፈዊሽና፣ ኣዐሪና፣ ኣቕኒዕና፣ ኣብ ቅድሚ እግዚኣብሔር ደው ከነብሎም ምእንታን ክንክእልሲ ምልኣቱን ጸጋኡን ኣብ ልዕሌና ፈሲሱ ኣሎ። ኣሜን ኣይትብሉ? እቲ ምፍሳስ ከመይ ድዩ ዝርዳእኩም? እቲ ምፍሳስ ከመይ እዩ ዝርዳእኩም? እንግዲህ ክዑ ፍስስ ማለት እኮ ንስኻትኩም ምንም ዓይነት ቡምባ ክትከፍቱ፣ ሩብነታ ክትከፍቱ ንዓኻትኩም ኣየድልየኩምን እዩ። ባዕሉ እግዚኣብሔር ኣምላኽ መጺኡ ተሸሸሸሸ ኣቢሉ ምልልልልል ደብለኩም። ኣብዚ ከዝምራ ጸኒሐን መዘምራን፣ እግዚኣብሔር ይባርክን መዘምራን። ንኣሽቱ ቆልዑ ትመስላ፣ ግን እቲ ምሳኽን ዘሎ መንፈስ ዓብዪ እዩ። ክብሪ ንእግዚኣብሔር ኣምላኽና ይኹን። ኣነ ኣብዚ ፍቕሪ ርእየ ኣለኹ። ፍቕሪ እግዚኣብሔር ርእየ ኣለኹ። እዛ ፍቕሪ እዚኣ ብዝሒ ሓጢኣት እትኸድን ኣብ መንጎኹም ሃልሃል ትብል ፍቕሪ ትሃልኹም ዝበሎ ቃል እግዚኣብሔር ኣብዚ ርእየ ኣለኹ። ስለዚ ብፍቕሪሲ እንታይ እንጀራ ኣይትበልዑን ኢኹም። እዚ ኣብ ምድሪ ኣብዚ ምድሪ ተመላለስኩምሉ ልማዳት ኩሉ የለን፣ ክሰርሕ ኣይክእልን እዩ። እታ ፍቕሪ እቲኣ እንተ ደኣ መጽያ ምግባን ጣዕማን ኣነ ሕጂ ክገልጸልኩም ኣይክእልን። ንዕኡ ዝኸውን ቋንቋ ትግርኛ የለን። ክትጽብቕ መዓት እያ፣ ክትጥዕም መዓት እያ፣ ለዋህ እያ። እቲ ሰብሲ ምስኡስ ኣብቲ ውሽጢ ልብኻ፣ ኣብቲ ውሽጢ ልቡስ ሕብኣኒ ክትብሎ ትደሊ። ኣብኡ ኣቐምጠኒ፣ ኣብቲ ውሽጢ ልብኻ ኣቐምጠኒ ክትብሎ ትደሊ። ምኽንያቱ ነዚ ናትካ ህይወትሲ ምንጭት ኣቢላስ ብልዕ ተብለካ ዘላ እያ ትመስል። ኣሜን ዶ? እዛ ፍቕሪ እዚኣስ ንበይና እያ። መግለጺ እንድዩ ደይብላ ኮይኑ። ካብቲ ጣዕማት ተላዕለ፣ ካብቲ ለውሃታት ተላዕለሲ ንዓኻስ ምሳሕካን ድራርካን እንስሳ ኮይና ይረኣየካ። ክንየው ሓሊፍካ ካልእ ክትገብር ኣይትደልን ኢኻ። ክብሪ ንእግዚኣብሔር ኣቦ ይኹን። ኣብ ሚልክያስ ምዕራፍ 6 ቁጽሪ 8 እንታይ ኢልና ኣሎ? እንታይ ኢሉ ኣሎ መስለኩም? ኣነ ካባኻትኩምሲ ምሕረት ፈቱ፣ ቅንዕና ዝገብር፣ ብትሕትና ክትመላለሱ እምበር፣ ኣነ ካባኻትኩም ዝደልዮ ነገር እንታይ ኣለኒ ይብል። ካባኹም እንታይ እየ ዝደሊ ኢሉ? ምሕረት ክትገብሩን ብቕንዕና ክትመላለሱን ብትሕትና ክትመላለሱን ቅንዕና ክትገብሩ እንተዘይኮይኑ ካባኹም ዝደልዮ ነገር ዋላ ሓንቲ የብለይን ይብል ቃል እግዚኣብሔር። ኣሜን ዶ? ኣሜን። ምሕረት እንታይ ማለት እዩ? ምሕረት ማለት ጽቡቕ ንዝገበረልካ ጥራይ ኣይኮነን። ኩሉ ነቲ ንዓኻ መከራ ከምጻልካ ዝተዓጥቀ ኩሉ ምፍዳይ ሕነ ናይ እግዚኣብሔር ስለ ዝኾነ ንእግዚኣብሔር ትህቦ ማለት እዩ። ክብሪ ንእግዚኣብሔር ኣምላኽና ይኹን። ኣሜን ዶ? መዝገብ ካብ ዘለዎ ልብኻ ኣብኡ ኣሎ። ሕጂ ወዲ ሰብ ኣዒንቱ እንተ ደኣ ዓዊሩ ብዘሎ ኣካላቱ እንታይ እዩ? ዕዉር እዩ። ምኽንያቱ ካብ ዑረቱ እተላዕለ ፓራሳይት እዩ። ፓራሳይት ማለት እንታይ ማለት እዩ? ጥገኛ። ጥገኛ ማለት እዩ። ጥገኛ ማለት እንታይ ማለት እዩ? በቃ እዚ ሰብ እዚ ንሰብ እዩ ዝነብር ዘሎ እምበር ንርእሱ ኣይነብርን እዩ ዘሎ ማለት እዩ። ዕዉር ንርእሱ ድዩ ዝነብር ወይስ ነቲ ሰብ እዩ ዝነብር? ሕቶ ተሓቲተኩም ብቐረባ ክትምልሽዋ ትኽእሉ፣ ክትምልሽዋ ትኽእሉ ኢኹም። ሓቀይ ዶ? ንመን እዩ ዝነብር ዘሎ? ንመን ይነብር? ዕዉር ንመን እዩ ዝነብር? ንርእሱ? ኣታ ተኾንኩም ተስቅጡ ኣለኹም ዲኹም የለኹም? ኦኬ። ዕዉር ንመን እዩ ዝነብር? ዕዉር ንመን ይነብር? ንርእሱ ኣይነብርን እዩ። ዕዉር ንርእሱ ኣይነብርን እዩ። ዕዉር ንመን ይነብር? ንዓኹም ንሰብ እንታይ ክገብረልና ደኣ? ረእዩ፣ እዚ ዓዊሩ ከሎሲ ንኣምላኹ የመስገን፣ ኩሉ ስኢኑ ከሎሲ ንኣምላኹ የመስገን። እስኻ ኸዳ ከመይ ጌርካ ከተመስግኖ ይግባኣካ ነይሩ ንእግዚኣብሔር ኣምላኽ ከዓ ኢሉ ይዛረበካ ዘሎ። እሱ ሰብ እዚ ቋንቋን መልእኽትን የመሓላልፍ ኣሎ በቲ ክውንነት ናይ ኣካላቱ። ሕጂ እዚ ኣብዛ ምድሪ እዚኣ ተጸጊሙ ኣሎ። ፀሓይ ጽድቂ ንሓደ መዓልቲ ክትወፀሉ እያ። ክብሪ ንእግዚኣብሔር ኣቦና ይኹን። ንነፍሲ ወከፍና እግዚኣብሔር እንታይ ይደልየና ኣሎ? ናይ ጽድቂ ምስክር ካብ ነፍሲ ወከፍና ክረክብ ይደሊ ኣሎ። ብጽድቂ እተመስከርና ሰባት ክንከውን እግዚኣብሔር ይደሊ ኣሎ። ንኣዳም ጥራይ ኣይኮነን፣ ንዓና ኸዓ። ናይ ጽድቂ ምስክር ደኣ ካበይ ከነምጻሉ ኢና? ካብቲ ውህበት መዝገብ ናይ ጎይታ የሱስ ክርስቶስ ካብኡ ኢና ንእግዚኣብሔር ኣምላኽና ንህቦ። እቲ ናይ ጽድቂ ምስክር ከ በየናይ ሓሊፉና፣ በየናይ መጺና፣ በየናይ ኣቲና፣ በየናይ ወጺና እዩ እግዚኣብሔር ካባና ናይ ጽድቂ ምስክር ዝረክብ ተበልና፣ ብመከራ፣ ብጸበባ፣ ብኣዝዩ ኣጓሳቋሊ ዝኾነ ናብራ መነባብሮ፣ ብኣዝዩ ኣሸጋሪ ኣጸጋሚ ዝኾነ፣ ካብዚ ምስ ወፀ ሽዑ ብጽድቂ እተመስከረሉ ሰብ ተባሂልና ኣብ ቅድሚ ኣምላኽ ክንጥቀስ ኢና። እዚ ድማ ሳላ ጸጋ እግዚኣብሔር እዩ ደሳግረና እምበር፣ ንሕና ብኽእለትና፣ ብፍልጠትና፣ ብዓቕምና ኣይኮነን። ብዓቕሚ ጸጋ ጥራይ ኢና ኣብ ከምዚ ደረጃ ክንበጽሕ ንኽእል። ክብሪ ንእግዚኣብሔር ኣቦና ይኹን። ኣሜን ዶ? ስለዚ ኣብ ማእኸልኩም ሃልሃል እትብል ፍቕሪ ትሃልኹም። ፍቕሪ ብዝሒ ሓጢኣት እትኽድን ንሳ እያ እሞ፣ ሃልሃል እትብል ፍቕሪ ትሃልኹም። ቀጺሉ፣ መሪር ሱር በቂሉ ከየጨንቐኩም ተጠንቀቑ። መሪር ሱር ካበይ ይመጽእ? ወይኒ ትፈልጥዎ ዶ? ሕምባሻ ኸ ትፈልጥዎ ዶ? ጉዕ በርበረ ኸ ትፈልጥዋ ዶ? ኦኬ። ወይኒ ማለት ደም ናይ ጎይታ የሱስ ክርስቶስ እዩ። ሕምባሻ ማለት ከዓ ቃል እግዚኣብሔር እዩ። መራራ ማለት ከ መሪር ጉዕ በርበረ ከ እንታይ? መርመራ፣ መሪር ነገር ማለት እዩ። እዚ ሰለስተ እዚ እናበልዓካ ክኸይድ ኣይከኣልን እዩ። ነታ መራር ሱር መንቁስካ ተውፅኣ እያ። ካበያ መፅያ? ካብቲ ሰባር መዝገብ ካብኡ ዝመፀት እያ። ነዚኣ ሰባሪት መዝገብ፣ ነዛ ተሰብረት መዝገብ እንሆ ክትከይድ ከለኻሲ ከም ዝጠፍአት መሲልካ ክትጎይ እንተ ፈተንካ፣ ኣብ እግርኻ ኮይና ትዕንቅፈካ፣ ኣብ ትርኢት ኣረኣእያኻን ኣሰማምዓኻን ኮይና እትዕንቅፈካ ኮይና ምስ ረኸብካያ፣ ዓቕልኻ ተጽበልካ ተጨኒቐልካ፣ እዚ ኸ ካበይ መጺኡ ተተልካ፣ ውግእ ውግእ ኲናት እዩ። ሕጂ ነዚ ኲናት እዚ ክትሰብሮ፣ ክትጥሕሶ፣ ዓቕሚ ኣልካ፣ እኖ ልዕሊኡ ዘሊልካዮ ሰጊርካዮ ክትሓልፍሲ፣ ቅብኣት፣ ስልጣን፣ መዝገብ ናይ ክርስቶስ ኣብ ውሽጥኻ ምስ ተቐመጠ እዩ። ንሱ ንሲኦልካ ዝሰበረ፣ ንሞትካ ዝሰበረ፣ ሓይሊ ትንሳኤ ጸይሩ ንዓኻ ብህይወት ናይ ምንባር ግደን ተራን እንዳሃበካ ኣምላኽ ስሙ ንዘለኣለም ይባረኽ። ስሙ ንዘለኣለም፣ ስሙ ንዘለኣለም። ምኽንያቱ ካባኹም እንታይ ኣውፅኡ? ካብ ነፍሲ ወከፍና ኢለኩም ኣለኹ። ብጽድቂ እተመስከረሉ ሰብ ኮይንካ ክትወፅእ ግዴታኻ እዩ። ንኣዳም ጥራይ ኣይኮነን ትሕቶ። ንሱ ኣዳም ከም ዝበልኩኹም ንዓና ደይጸዋዕናዮ፣ ደይዓደምናዮ፣ ንዓ ደይበልናዮ፣ ብናይ ባህርያት ናቱ ገይሩ ጧዋዕ ኣቢሉ ኣብ ትሕቲ ጉስቁልና ኣቐሚጥና፣ እግዚኣብሔር ከዓ ልዕሊ ጉስቁልና ኣቐሚጥና። ክብሪ ንኣምላኽና ይኹን። ሓይሊ ናይ እግዚኣብሔር ብርቱዕ እዩ። ጥበብ ናይ እግዚኣብሔር ብርቱዕ እዩ። ማንም ሰብ ክበጽሖ ኣይክእልን እዩ። ኣሜን ዶ? ሕጂ ንሕና ኣብ ቤት እግዚኣብሔር ከም ለመንቲ፣ ከም መጻእተኛ ምእንታን ከይንኸውን፣ ደቀባት ክንከውን፣ ናይ ቤቱ እኖ ወረስትን ተጠቀምትን ተረባሕትን ተጠቀምትን ክንከውን ደው ዘበለና ስሙ ንዘለኣለም ይባረኽ። ንሕና ሕጂ ቀደም ይመስለና ነይሩ፣ ዘኽተምተም ኢልና ንኣይሁዳውያን ጥራይ እዩ ዝበጽሖም እምበር ነዞም ኣህዛብስ እግዚኣብሔር ረሲዕና ኢና ንብል። ኣይኮነን፣ ኣይኮነን። ኣብ ሮሜ እንድሕር ኣንቢብኩሞ፣ ንሕና ኣህዛብ ጌና ኣህዛብ ከለና ጎይታ እግዚኣብሔር ኣምላኽ ጸዊዕና፣ ዋላ ንኣህዛብ እውን እጽውዖም ኣለኹ፣ ካብ ጸልማት ጉድጓዶም ከዓ የውፅኦም ኣለኹ። ንኣይሁዳውያን ጥራይ ኣይኮነን፣ ንዓና ከዓ። ንሕና ኣህዛብ ብእግዚኣብሔር ተረሳዕና፣ ኣባና ንዓና ግዲ ደይብሉ፣ ንኣይሁዳውያን ጥራይ ዝፈቱ መሲሉ ዝስምዓና እንተ ደኣ ኮይኑ ኣይኮነን። ይፈትወና እምበር፣ ይፈትወና እምበር፣ ምእንታና ክብል እምበር ንጎይታ የሱስ ክርስቶስ ኣብ መስቀል ሞይቱ ክትስእ፣ ብትንሳኤኡ ከዓ ንሕና ተረባሕቲ፣ ቃል እቲ ሉዓላዊ ናይ እግዚኣብሔር ሓይሊ ስልጣን፣ ናይ እግዚኣብሔር ቅባት ክንሰምዕ ዕድል ግደ ዝሃበና ኣምላኽ ስሙ ንዘለኣለም ይባረኽ። ደስ ይበልኩም ህዝቢ እግዚኣብሔር። ቃል እግዚኣብሔር ንዓኻትኩም ህይወት እዩ። ቃል እግዚኣብሔር መዐረይኹም መቕንዒኹም እዩ። ፍቕሪ ትሃልኻ፣ ጸጋ ይሃልኻ፣ ሓይሊ እግዚኣብሔር ይሃልኻ፣ ክትፍወስ ኢኻ፣ ክትሓዊ ኢኻ፣ ሓዊኻ ኻ ኢኻ፣ ተፈዊሽካ ኻ ኢኻ። ፊውቸሪቲ ደይኮነ ሕጂ። ኣሜን ዶ? ተፈዊሸ እስኪ በሉ። ኢድኩም ኣልዕሉ። ኣነ ተፈዊሸ እየ። ስለምንታይ ተፈዊስኩም? ስለምንታይ ተፈዊስኩም? ንሃና ጸውዕ። መን እግዚኣብሔር ኣማኺርዎ? ንጎይታ የሱስ ክርስቶስ ሲ ኣብዛ ምድሪ ምጽኢኻ ንሲኦልን ኣፍ ደገታትን ንሞትን ብብልሒ ሞትን ሰቢርካ ሰባቢርካ ንዓና ሞይትና ዘለና ህያውያን ግበረና ኢሉ ንእግዚኣብሔር ዘማኸሮ ካብ ደቂ ሰባት ኣብዚ ምድሪ እዚ ሰባት ነይሮም ኣይነበሩን? ኣይነበረን። መን ኣማኺርዎ? እግዚኣብሔር እቲ ሰፊሕ ሓሳቡ፣ ብሉጽ ሓሳቡ፣ ብዛዕባ ዝሓለፈን ዘሎን ዝመጽን ዝሓስብ፣ ብዛዕባና ሰናይን ደስ ዘብልን ክገብርሲ ዘይሓሰቦ ጽቡቕ ነገርን ዘይገበሮ ጽቡቕ ነገርን የለን። ሓሲብዎ። ነቲ ሓሳባቱ ኸዓ ሕጂ ንሕና ዋላ ክንሓስቦ፣ ክንዝክሮ፣ ክንፈልጦ እንተደልና ክንበጽሖ ኣይንኽእልና፣ ክንዕቅኖ ኣይንኽእልና፣ ክንግምቶ ኣይንኽእልን ኢና። ክብሪ ንእግዚኣብሔር ኣምላኽና ይኹን። ደስ ይበልኩም፣ ብእግዚኣብሔር ተሓጒስኩም ተሓጎሱ። ምኽንያቱ ናትኩም ጽቡቕ ነገር ንስኹም ገና ከይተመጻኹም ከለኹም፣ ገና ከይተፈጠርኩም ከለኹም፣ ገና ደቂስኩም ከለኹም ሓሲቡ ዝወድኦ፣ ሓሲቡ ዝደምደሞ ነገር ስለ ዝኾነ፣ ምሉእ ውህበት፣ ጽቡቕ ውህበት ካብ ላዕሊ ካብቲ ምምላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ ተባሂሉ ተነጊሩልና። በኹሪ ፍጥረቱ ምእንታን ክንከውን ከኣ ብኸምዚ ኣብ ቅድሚ ኣምላኽ ተዓቒርናን ተቋጺርናን ክንርባሕ ዝፈቐደን ዝፈተወን ኣምላኽ ስለ ዝኾነ ስሙ ንዘለኣለም ይባረኽ። ኣሜን ዶ? ኣብ ቤት ኣምላኽ እንታይ ክትገብሩ መጺኹም? ክንሕጓስ፣ ቃል ኣምላኽ ክንሰምዕ። ህይወት ካብኡ እያ እትፍልፍል እሞ ካብ እግዚኣብሔር ስለ ትመጽእ ኣብ ቤት እግዚኣብሔር እንተ ኣመስገንና ንርእስና ረብሓ እምበር ንኻልኦት ረብሓ ኢልና ኣይኮናን። ንርእስና ምስ ረባሕና ኸኣ ንኻልኦት ረብሓታት ከም ንኸውን ኣይንጠራጠርን ኢና። ስለዚ ክብሪ ንእግዚኣብሔር ኣቦና ይኹን። ጽድቂ ኣምላኽ ኣብ ልዕሌና በዓል ስልጣን ክኸውን ንሕና ቦታን ስፍራን ክንህቦ ካባና ሕቶ ይሓታ። ምኽንያቱ ንሱ ዲክታተር ኣይኮነን። ዓመፃ ገፋዒ ስለ ዘይኮነ ብሓይሊ መጺኡ ብዓበጣ ዕብጥብጥ ኣቢሉ እዚ ክትቅበል ኣለካ፣ እዚ ክትገብር ኣለካ ዝብል ኣምላኽ ኣይኮነን። ናትካ ፍታውን ፍቓድን ድሌትን ክሓትት ግዲ እዩ። እዚ ስለ ዝኾነ ክብሪ ንእግዚኣብሔር ኣቦና ይኹን። ስለዚ ናይ ሎማዓልቲ ጥቕስና ኣንቱም ካብ ሰማያዊ ጽዋዓ ግደ ዘለኩም ክቡራን ቅዱሳን ኣሕዋተይ፣ ከምቲ ሙሴ ኣብ ኩላ ቤቱ እሙን ዝነበረ እሙናት ክንከውን እግዚኣብሔር ይደግፈና። ኣብዚ ጠጠው ከብለ ስለ ጸሎት ርእስና ከነድንን ኢና። ክብሪ ንእግዚኣብሔር ኣቦና ይኹን። ሕያዋይ እግዚኣብሔር ኣቦና ነመስግነካ ኣለና። ክብሪ ንዓኻ ይኹን። ንስኻ፣ እወ ንስኻ ነቲ ዝሓሰብካዮን ዝመደብካዮን ንኽትገብር ኣብ መገዲ ኸቲሩ ጠጠው ከብለካ ዝኽእል ዋላ ሓደ የለን። ንውሽጥና ድማ ናይ ፈውሲ ፈውሲ፣ ናይ ጥዕና፣ ናይ ሓይሊ፣ ናይ ጸጋ፣ ናይ ክእለት፣ ናይ ጥበብ፣ ናይ ምኽሪ ኣብ ልዕሌና ከተንብር ንሓትትን ንጽልን ንልምንን ኣለና። ከምቲ ብጽቡቕ ጀመርካዮ ብጽቡቕ ከም ትዛዝሞ ኸኣ ኣይንጠራጠሮን ኢና። መዓልትና መዓልቲ በረኸትን መዓልቲ ሓጎስን ስለ ዝገበርካያ ክብርን ዕብየትን ውዳሴን ግርማን ጥበብን ንዓኻ ይኹን። ኣሜን። ሃሌሉያ። እግዚኣብሔር ይመስገን። ካብ ዘለናዮ ተሲእና ክንጽሊ ኢና። ኣምላኽ ይመስገን። እግዚኣብሔር ዓብዪ እዩ። ኣሜን። እግዚኣብሔር ዓብዪ እዩ። ሃሌሉያ። ስለዚ ኸዓ ኣቱም ካብቲ ሰማያዊ ጽዋዓ ግደ ዘለኩም ቅዱሳን፣ ኣሜን። ከምቲ ሙሴ ድማ ኣብ ኩላ ቤቱ እሙን ዝነበረ፣ ናብቲ ነቲ ሸሞ እሙን ዝኾነ የሱስ ናይ ምእማንና ሃዋርያን ሊቀ ካህናትን ኣቕልቡ ኢልና ኣሎ። ክብሪ ንኣምላኽ ይኹን።